ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቱ። ኣብ ደቡባዊ ቀይሕ ባሕሪ ልምዓት ኣሕምልቲ ዝምስገን ውጽኢት ተረኺብዎ። ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ተበግሶታት ይውሰድ ኣሎ። ሞሮኮ ካብ ዕጡቓት ግንባር ሓርነት ፖሊሳርዮ ክመጽእ ንዝኽእል ጸጥታዊ ስግኣት ንምምካት ናብ ምዕራብ ሰሃራ ሰራዊት ኣዋፊራ። ኣብ ከተማ ኒው ደልሂ ተኸሲቱ ዘሎ ብከላ ኣየር ኮሮና ንምምካት ንዝካየድ ዘሎ ጻዕርታት ይዓናቕፎ ከም ዘሎ ተገሊጹ። ዝርዝራት ይቕጽል። ኣብ ዞባ ደቡባዊ ቀይሕ ባሕሪ ልምዓት ኣሕምልቲ ብምድንፋዕ ጠለብ ህዝቢ ንምምላእ ዝካየድ ዘሎ ጻዕሪ ውጽኢታዊ ኮይኑ ከም ዘሎ ሓላፊ ልምዓት ቦቕሊ መንእሰይ መሓመድ ዓብዱራሕማን ገሊጹ። ኣብቲ ዞባ ኣብ ልምዓት ኣሕምልትን ፍረታትን ዝነጥፉ 220 ሓረስቶት ከም ዘለዉ መንእሰይ መሓመድ ገሊጹ። ዝግበረሎም ናይ ናውቲ ዘርእን ስልጠናታትን ደገፍ ኣብ ምስሳን ምህርቶም ዓብዪ ኣስተዋጽኦ ይገብር ከም ዘሎ ሓቢሩ። ብውሱን መጠን ዝጀመረ ልምዓት ጀራዲን እናሰፍሐ ብምምጽኡ ምህርቲ እውን ብኡ ደረጃ ክብ ከም ዝበለ ብምጥቃስ፣ ኣብዚ ዓመት እዚ ኣስታት 5500 ኩንታል ዝተፈላለየ ዓይነት ኣሕምልቲ ከም እተሓፍሰ፣ እዚ ድማ ነጥበ መቐይሮ ከም ዝኾነ ሓቢሩ። ነዚ ንምድፋዕ እቲ ናይ ምድጋፍን ምትብባዕን ስራሕ ብዝለዓለ ክቕጽል ምዃኑ መንእሰይ መሓመድ ጠቒሱ፣ ሓረስቶት እውን ጻዕሮም ከዛይዱ ኣዘኻኺሩ። ሓረስቶት ብወገኖም ነቲ ኣብቲ ከባቢ ሕርሻዊ ልምዓት ክካየድ ኣይክእልን እዩ ዝብል ኣተሓሳስባ ብጻዕሮምን ደገፍ ሚኒስትሪ ሕርሻን ከም ዝሰዓርዎ ብምጥቃስ፣ ዝቕረበሎም ምሩጽ ዘርኢ ክድፍኣሉ ኣዘኻኺሮም። ኣብ ዞባ ጋሽ ባርካ ብዝትካእ ደም ዘይትትካእ ህይወት ንምድሓን ብዝብል ሕልና ትሕዝቶ ባንክ ደም ንምስሳን ተበግሶታት ይውሰድ ኣሎ። ብመሰረት እዚ ኣባላት ፖሊስ ዞባን ንኡስ ዞባ ባረንቱን 42 ከረጺት ደም ለጊሶም። ኣቦ ወንበር ማሕበር ለገስቲ ደም ዞባ ጋሽ ባርካ ኣቶ ገብረመስቀል እምባየ ኣብ ዘመሓላለፎ መልእኽቲ፣ ምስ ምቋም እቲ ማሕበር ብዝተኻየዱ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ልግሲ ደምን ኣገዳስነቱን ብምብራኹ፣ ኣብ ትካላት ጥዕና ዝፍጠር ዝነበረ ሕጽረት ደም ከም እተቓለለ ሓቢሩ። እንተኾነ ግን፣ ቀረብን ጠለብን ተመጣጠንቲ ስለ ዘይኮኑ፣ እቲ ሰናይ ተግባር ክድፍኣሉ ብምዝኽኻር፣ ዓቕሚ ማሕበር ንምሕያል ሕብረተሰብ ደገፍ ክገብር ብምዝኽኻር፣ ኣብ ዝተፈላለየ ከባቢታት ዞባ ጋሽ ባርካ ዝርከቡ ሰራሕተኛታት መንግስቲ፣ ተምሃሮን ሕብረተሰብን ብጉጅለታት ተወዲቦም ኣብ 3 ወርሒ ስሩዕ ልግሲ ደም ንኸካይዱ መደብ ተታሒዙ ከም ዘሎ ገሊጹ። ናብ ዜናታት ወጻኢ ክንሰግር፣ ሞሮኮ። ሞሮኮ ካብ ዕጡቓት ግንባር ሓርነት ፖሊሳርዮ ክመጽእ ንዝኽእል ጸጥታዊ ስግኣት ንምምካት ናብ ምዕራብ ሰሃራ ሰራዊት ኣዋፊራ። እቲ ዕጡቕ ጉጅለ ኣብቲ ከባቢ ንተኹታኺ ንጥፈታት የካይድ ከም ዘሎ ዝኸሰሰት ሞሮኮ፣ ጸጥታ ንምውሓስ ስጉምቲ ክትወስድ እዋኑ ምዃኑ ገሊጻ ኣላ። ዕጡቓት ፖሊሳርዮ ኣብ ልዕሊኦም ክውሰድ ንዝኽእል ወታደራዊ ስጉምቲ ቀጥታዊ መልሰ ግብሪ ከም ዝህብሉ የጠንቅቑ ብምህላዎም፣ ኣብ ምዕራብ ሰሃራ ንኣስታት 30 ዓመታት ዝጸንዐ ስምምዕ ምቁራጽ ተኹሲ ከይጠሓስ ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። መንግስቲ ሞሮኮ ዕጡቓት ፖሊሳርዮ ካብ መሬቱ ናብ ጎረቤት ሃገር ማውሪታንያ ንዝካየድ ማሕበረ ቁጠባዊ ምንቅስቓስ ይዓናቕፍዎ ከም ዘለዉ እዩ ዝወቅስ ዘሎ። ይኹን እምበር፣ ነቲ ክሲ ዝነጸገ ግንባር ሓርነት ፖሊሳርዮ ኣብቲ ከባቢ ዘካይዶ ወታደራዊ ምንቅስቓስ ከሐይሎ ምዃኑ ኣረጋጊጹ ኣሎ። ኣብ መንጎ ሰራዊት መንግስቲ ሞሮኮን ዕጡቓት ፖሊሳርዮን ዝካየድ ዝነበረ ኲናት፣ ብመንጎኝነት ውድብ ሕቡራት ሃገራት ኣብ 1991 ብዝተበጽሐ ስምምዕ ምቁራጽ ተኹሲ ሃዲኡ ከም ዘሎ ጸብጻባት ይጠቕሱ። ኣብ ኣውስትሬልያን ከባቢኣን ተኸሲቱ ዘሎ ልዑል መጠን ዋዕን ደረቕ ኩነታት ኣየርን ተወሳኺ ባርዕ መሮር ከስዕብ ከም ዝኽእል ክኢላታት ሜትሮሎጂ ኣጠንቂቖም። ኣብ ኣውስትሬልያ ካብ 1910 ንደሓር መጠን ሙቐት ብ1.4 ዲግሪ ሴንቲግሬድ ከም ዛየደ ዝሕብሩ ጸብጻባት ኩነታት ኣየር፣ ክኽሰት ዝጸንሐ ተደጋጋሚ ሓደጋታት ባርዕ ናቱ ሳዕቤን ምዃኑ የረድኡ። ብሰንኪ እቲ ክቱር ዋዒ ግሬት ባሪየር ሪፍ ዝፍለጥ መስሕብ በጻሕቲ ዝኾነ ዕምባባታት ባሕሪ ኣውስትሬልያ ከቢድ ዕንወት ኣንጸላልይዎ ከም ዘሎ ዝፍለጥ እዩ። ዝሓለፈ ዓመት ኣብ ኣውስትሬልያ ን5 ኣዋርሕ ብዝቐጸለ ሓደጋታት ባርዕ መሮር ብውሕዱ 33 ሰባት ከም ዝሞቱ፣ ኣብ ልዕሊ ኣከባቢ ድማ ከቢድ ዕንወት ከም ዝወረደ ጸብጻባት ይጠቕሱ። ናይ መወዳእታ ዜና። ኣብ ከተማ ኒው ደልሂ ናይ ህንዲ ተኸሲቱ ዘሎ ጽዑቕ ብከላ ኣየር ኮሮና ንምምካት ንዝካየድ ዘሎ ጻዕርታት ይዓናቕፎ ከም ዘሎ ተገሊጹ። እቲ ተርእዮ ኣብዚ ዓመት እዚ ኣብታ ከተማ ካብ ዝተኸስቱ ተመሳሰልቲ ብከላታት ዝኸፍአ ምዃኑ ዝገለጹ ሰብ መዚ ጥዕና ህንዲ፣ ሕሙማት ኮሮና ሕልፊ ካልኦት ብሳዕቤናቱ ይጥቅዑ ከም ዘለዉ ገሊጾም። ብሰንኪ እቲ ብከላ ክኢላታት ጥዕና ከይተረፈ ኣብ ኣባይቶም ክዕጸዉ ተገዲዶም ብምህላዎም፣ ግዳያት ኮሮና መሰረታዊ ጠለባት ሕክምና ክረኽቡ ከም ዘይከኣሉ ተፈሊጡ ኣሎ። ኣብ ከተማ ኒው ደልሂ ምስ ብከላ ኣየር ብዝተኣሳሰር ሕማማት ዓመታዊ ኣሽሓት ሰባት ከም ዝሞቱ ጸብጻባት ጥዕና ይጠቕሱ። እታ ከተማ ጽዑቕ ብከላ ኣየር ካብ ዝረኣየለን ከተማታት ዓለም ብቐዳምነት ትጥቀስ። ዝኸበርኩምን ዝኸበርክንን ተኸታተልትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ደቡባዊ ቀይሕ ባሕሪ ልምዓት ኣሕምልቲ ዝምስገን ውጽኢት ተረኺብዎ። ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ተበግሶታት ይውሰድ ኣሎ። ሞሮኮ ካብ ዕጡቓት ግንባር ሓርነት ፖሊሳሪዮ ክመጽእ ንዝኽእል ጸጥታዊ ስግኣት ንምምካት ናብ ምዕራብ ሰሃራ ሰራዊት ኣዋፊራ። ኣብ ከተማ ኒው ደልሂ ተኸሲቱ ዘሎ ብከላ ኣየር ኮሮና ንምምካት ንዝካየድ ዘሎ ጻዕርታት ይዓናቕፎ ከም ዘሎ ተገሊጹ። ዜና ኣብዚ ይፍጸም።